ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ተኸታተልቲ ውድድር ታሪኻዊ ፍልጠት ቡያ? እዚ ዘለኹዎ ቦታ ምስ ተዓዘብኩም ኣብ ገማግም ባሕርና ኣቢልና ከም ዘለና ተረዲእኩም ይኸውን እዩ። ናይ ሎም መዓልቲ ውድድርና እምበኣር ኣብ ዞባ ሰሜናዊ ቀይሕ ባሕሪ እትርከብ ወደባዊት ከተማና ከተማ ምጽዋዕ ኮይንና ኢና ከነካይዶ። እዚ ወርሒ ለካቲት ብጀካ እቲ ጠሊ ዝመልኦ ግመ ዝመልኦ ክራማት ካልእ ብዓቢ ክብሪ ንዝክሮ ስርሒት ፈንቅል ኣለና። እዚ ናይ ሎም መዓልቲ ውድድርና ከኣ ነዚ ክቡር ዝኾነ ዝኽሪ ዘለና ስርሒት ፈንቅል ምኽንያት ብምግባር ኢና ከነካይዶ። ናይ ሎም መዓልቲ ተወዳደርተይ ከኣ ኣብዚ ከተማ ዝርከቡ ተምሃሮ ካልኣይ ደረጃ ቤት ትምህርታት እዮም ክኾኑ። ተወዳደርተይ ናብ መድረኽ ክዕድም እየ፣ ብጣቕዒት ኣሰንዩለይ። ሚልክያስ ኣሌክሳንደር፣ ሰናይ ተስፋዓለም፣ ናኦድ ከሰተ፣ ከምኡ እውን ሴም ተስፋልደት። ሕራይ ሚልክያስ፣ ከመይ ውዒልካ? እግዚኣብሔር ይመስገን፣ ጽቡቕ። እንኳዕ ብደሓን መጻኻ። ኣሜን። ውድድር ተዳሊኻ ኣለኻ ዶ? እዎ። ሕራይ፣ ክንደይ ዕድሜኻ እሞ? 14። ክንደይ ክፍሊ ኣለኻ? 15፣ ታሽዓይ። ታሽዓይ ኣለኻ፣ ካልኣይ ደረጃ። ጽቡቕ። ሕራይ፣ ኣብዘይ ባጽዕ ዲኻ ተወሊድካ? እዎ። ተወሊድካ ዓቢኻ? ብዛዕባ ፈንቅል መጀመርያ ግዜኻ መዓስ ኢኻ ሰሚዕካ? ንእሽተይ ከለኹ እሞ። ብንእሽተይ ከለኻ? መን ኣዕሊልካ? ስድራይ ካለ። ስድራኻ። ኣብቲ ብዛዕባ ስርሒት ፈንቅል ዘለዎም ዝኽርታት ኣለካ ድዩ? ትፈልጦ? እንታይ ይብሉኻ ነይሮም? ኣብ ኣሽም ዓቢ ታሪኻዊ ጽልዋ ንናጽነት ዘምጽአ ምሕባሩ ይሕብሩ ነይሮም። ካልእ ንእሽተይ ዝነበርኩስ ብዙሕ ኣይዝክር። ብዙሕ ኣይዝክሮን እያ፣ ንእሽተይ ስለ ዝነበርካ። ፈሪሕካ ኣለኻ ዲኻ? ተዳሊኻ ኣለኻ ምሽ? ኦ። ሓራይ። ሚልክያስ፣ ናብ ሕቶና ከነብል ኢና። ቀዳመይቲ ሕቶ፣ እቲ ንኡስ ዓቕምን ዕድመን ብዝነበሮ ሓይሊ ባሕሪ ህዝባዊ ግንባር ዝተሳዕረ ሓይሊ ባሕሪ ስርዓት ደርግ ናይ ክንደይ ዓመት ዕድመ ነይርዎ? ህድእ ኢልካ ኣስተውዒልካ መልስ። 3 ዓመት። ኣይመለስካያን። እታ ሕቶ፣ እቲ ንኡስ ዓቕምን ዕድመን ዝነበሮ ሓይሊ ባሕሪ ህዝባዊ ግንባር ዝተሳዕረ ሓይሊ ባሕሪ ስርዓት ደርግ። እታ ሕቶ ናይ ስርዓት ደርግ ሓይሊ ባሕሪ ክንደይ ዕድመ ነይርዎ እያ ትብል ነይራ። እሱ ኸኣ 35 ዓመት ዕድመ እዩ ነይርዎ። ሓራይ፣ ክንቅጽል ኢና። ካልኣይ ተወዳዳሪ ሰናይ ተስፋኣለም። ሰናይ፣ እንኳዕ ብደሓን መጻኻ። እንኳዕ ደሓን ጸናሕኩም። ተዳሊኻ ኣለኻ ዶ? ደሓን። ደሓን ኢኻ? ኦ። ንስኻ ኸ ኣብ ባጽዕ ተወሊድካ ዲኻ ዓቢኻ? ኦ፣ ኣብ ባጽዕ ተወሊደ። ሓምቢስካ ትኽእሎ ዶ? ኦ። ካብ ክንደይ ዕድሜኻ ጀሚርካ ምሕንባስ? ካብ ብንእሽተይ። ካብ ብንእሽተይኻ? ኦ። ብምሕንባስ ተዝኸውን ነይሩ ምቐደምካዮም ዶ ነዚኦም ኩሎም ተወዳደርቲ? እሱ እኳ ካባና ዝኽእሉ ስለ ዘሎስ ክንደይ ኢና። እዋ፣ ሂብካዮም በቃ? ኦ። ሓራይ። እሞ ናብ ሕቶና ዶ ከነብል? ኣረ። ሕራይ፣ ቀዳመይቲ ሕቶ ናትካ ኸኣ፣ ካብ መፋርቕ 1977 ክሳዕ ለካቲት 78 ኣብ ዝነበረ ኣዋርሕ ካብ ሕብረት ሶቬት፣ ሶቬት ሕብረት፣ ንስርዓት ደርግ ዝተገብረ ወተሃደራዊ ደገፋት ዘርዝር። ንስርዓት ደርግ ዝተገበረ ደገፋት ካብ ሕብረት ሶቬት፣ መጀመርታ ናይ ሰብ ዓቕሚ ነይሩ። ከም ሓለፍቲ፣ ከም ሰለስተ ናይ ሕብረት ሶቬት ኣመሓደርቲ፣ ከም ኮማንደራት ገለ ነይሮም ማለት እዩ። ካልእ ኸኣ ናይ ንብረት ሓገዝ፣ ከም ታንክታት፣ ተወንጨፍቲ ሮኬታት ሓገዛት ነይሩ ማለት እዩ። ወሰኽ ግዜ ኣለካ? ክልተ ነጥቢ ኢኻ ረኺብካ ዘለኻ። ከምቲ ዝበልካዮ ናይ ንብረት ደገፋት ነይሩ እዩ፣ ከምኡ እውን ወተሃደራዊ ምኽሪ ዝህቡ ዓቕሚ ሰብ ከኣ ነይሮም እዮም። ልዕሊ 1 ቢልዮን ዶላር ዝዋግኡ ዘመናዊ ነፈርቲ ውግኣት፣ ታንክታት፣ ድሩዓት መካይንን መዳፍዕን፣ ብኣማኢት ኣሽሓት ዝቑጸሩ ከበድቲ፣ ማእከሎትን ፈኮስትን ብረታትን ብዙሕ ተተኮሲ የጠቓልል ነይሩ። እዚ ታንክታትን ኣማኸርትን ስለ ዝበልካ 2 ነጥቢ። ሓራይ። ሳልሳይ ተወዳዳራይ ናኦድ ከሰተ። ናኦድ ክንደይ ክፍሊ ኢኻ ትመሃር? 11። 10? 1። 11። ንሳዋ ትዳሎ ኣለኻ ማለት እዩ። እወ። ከመይ ኣሎ ምድላዋትካ? ጽቡቕ። ጽቡቕ ትዳሎ ኣለኻ? እወ። እንታይ ጌርካ ኣለኻ ክሳብ ሕጂ? ዝነበረ ናይ ዝሓለፈ፣ እወ፣ ኣብ ምድጋም፣ ኣብ ምጽፋፍ። ኣብ ምጽፋፍ ኣለኻ? እወ። ሳዋ ከይዶም በጺሖም ዝመጹ ረኺብካ? እወ። ኣዕሊሎምኻ ኣለዉ ዶ? እወ። ስለዚ ዓጢቕካ ኢኻ ዘለኻ? እወ። ገርም። ንቡያ ኸ ተዳሊኻ ኣለኻ ዶ? እወ። ሓራይ፣ ንቐጽል በል። ቀዳመይቲ ሕቶኻ፣ ስርሒት ፈንቅል በሪ ሙሉእ ሓርነት ዘርሓወ፣ መግዛእቲ ፍርቂ ዘመን ዝፈንቀለ መስተንክር ጅግንነታዊ ፍጻሜ እዩ ዝበለ መን እዩ? ኢሳያስ ኣፈወርቂ። ሙሉእ መልሲ ፕረዚደንት ኢሳያስ ኣፈወርቂ እዩ። ስርሒት ፈንቅል በሪ ሙሉእ ሓርነት ዘርሓወ፣ መግዛእቲ ፍርቂ ዘመን ዝፈንቀለ መስተንክር ጅግንነታዊ ፍጻሜ እዩ ኢሉ። ሕጂ ትርሕሶም ትኸውን ኢኻ ንበዓል ሴም። ሴም፣ ከመይ ኣለኻ? እግዚኣብሔር ይመስገን። ከመይ ኣሎ እዚ ውድድር? ደሓን፣ ጽቡቕ ኣሎ። መመለስካየን ዶ ኩለን? ምልሰን ጸኒሕካ ዶ? ሰለስቲኤንስ መሊሰን ነይረ። ዋይ፣ እንታይ ትብል ወደይ? እሞ ምስ ሞራልካ ከለና ዶ ናብ ሕቶ ክንከይድ? ሓራይ። እቲ ስርዓት ደርግ ን2 ዓመት ዝተዳለወሉ ብወፍሪ ቀይሕ ኮኾብ ዝስመ 120,000 ዝበዝሑ ነዊሕ ታዕሊምን ልምምድን ዘካየደ ገዚፍ ደገፍ ናይ ከበድቲ ኣጽዋር፣ ነፈርቲ ውግእን ሄሊኮፕተርን ዝነበሮ ሰራዊት ዘሰለፈሉ መጠነ ሰፊሕ መጥቃዕቲ ክንደይ ግዜ ወሲዱ? ውጽኢቱ ኸ እንታይ ነበረ ወይ እንታይ ተረኽብዎ? ህድእ ኢልካ ኣጆኻ ቀስ በል። ውጽኢት ኣይነበሮን ድዩ? ፈሺል እዩ። ዝወሰደሎም ግዜ ኸኣ ን4 ወርሒ ወሲድሎም። ሙሉእ መልሲ። ኣርባዕቲኤን ሕቶ መሊስካየን ማለት እዩ እኮ። ሓራይ። እቲ ን2 ዓመት ዝኸደ ብቀይሕ ኮኾብ ስሙ ዝፍለጥ ብዙሕ ሰራዊት፣ ብዙሕ ዓቕሚ ሰብ፣ ብዙሕ ኣጽዋራት ገይሩ ዝተበገሰሉ ሻድሻይ ወራር ማለት እዩ። ን4 ወርሒ እዩ ከይዱ። ብዘይ ዝኾነ ውጽኢት ከኣ ብሓያል መኸተ ህዝባዊ ሰራዊት መኺኑ ተሪፉ። ሚልክያስ፣ ተመሊስና ኣለና ናብ ካልኣይ ሕቶ። ተዳሊኻ ኣለኻ? ኦ። ሓራይ። ስርዓት ደርግ ግንባር ጊንዳዕ ኣፍሪሱ ናብ ወደብ ምጽዋዕ ንምምላስ ካብ 1 መጋቢት ክሳዕ 11 ግንቦት 1990 ብሸነኽ ዓዲ ሮሶ፣ ደንጎሎን ሰሜናዊ ባሕርን ብዝተጸንዐ መንገዲ ውጥናት መጥቃዕቲ እናሓንጸጸ ዝተፈላለየ ኣስማት እናኣጠመቐ ዓበይቲ ወፍርታት ኣካይዱ ነይሩ። ኣብዚ ወፍሪ እዚ ክንደይ ዝኣክል ሰብኣዊ ክሳራ ወሪድዎ? 30,000። ሙሉእ መልሲ። ሙሉእ መልሲ። ስርዓት ደርግ ግንባር ጊንዳዕ ኣፍሪሱ ናብ ወደብ ምጽዋዕ ንምምላስ ካብ 1 መጋቢት ክሳብ 11 ግንቦት 1990 ዘካየዶም ወፍርታት ኣስታት 30,000 ሰራዊት ከሲሩ። ሕጂ ምልስ ምልስ ተብልዎ ኣለኹም። ተተባቢዕካ ዶ ሰናይ? ምልሳ ኢኻ እዚኣ። ኸው። ኣረ። ብ16 ለካቲት ባጽዕ ሙሉእ ብሙሉእ ኣብ ትሕቲ ቁጽጽር ህዝባዊ ሰራዊት ምስ ኣተወት፣ ድሒሩ ጸላኢ ዝፈነዎም ስምባድን ተርባጽን ዝደረኾም ውግኣት ምስ ምፍሻሎም፣ ጸላኢ ሃዲኡ ኣስተውዒሉን ብዝተጸንዐ መንገዲ ክሰርሕ ምስ ወሰነ ዝወሰዶ ስጉምቲ እንታይ ነይሩ? ኣብ ጊንዳዕ ሓያል ዝኾነ ናይ ምክልኻል ዓቕሚ ከበርክት፣ ናቱ ናይ ሓይሊ ሰራዊት ናቱ ኸዓ ኣብ ግንዳዕ ከብዝሕ ነይሩ እቲ ስጉምቲ ዝወሰዱ። ካልእ ኸዓ ናብ ባፅዕ ብደብዳብ ናይ ንፁሃት ዜጋታት ፈፂሙ ማለት እዩ። ኣይመለስካያን። ብ16 ለካቲት ባፅዕ ሙሉእ ብሙሉእ ኣብ ትሕቲ ቁፅፅር ህዝባዊ ሰራዊት ምስ ኣተወ፣ ድሒሩ ጸላኢ ዝፈተኖም ስንባደን ተርባፅን ዝደረኾም ውግኣት ምስ ፈሸልዎ፣ ጸላኢ ሃዲኡ ኣስተውዒሉን ብዝተጸንዐ መንገዲ ክሰርሕ ምስ ወሰነ ዝወሰዶ ስጉምቲ፣ ካብ ኣብ ማእከል ኢትዮጵያ ዝነበሩ ክልተ ክፍለ ጦራት 17ን 15ን ማለት እዩ፣ ከምኡውን ስፓርታኪያድ ኢሉ ዝሰመዮም ሽዱሽተ ፍሉያት ብርጌድ ኮማንዶ ብነፈርቲ ናብ ኤርትራ እዩ የእትዩ። ሓራይ ክንቅጽል ኢና። ናኦድ ከሰተ ካልኣይ ሕቶ። ሕጂ እውን ክትምልሳ ኢኻ። ሹር። ሓራይ። ክሳዕ መፈጸምታ ዕለት ስርሒት ፈንቅል ወገን ሰራዊት ደርግ ክንደይ ዝኣክል ሰብኣዊ ክሳራ ኣጋጢሙ? 130,000። ኣይመለስካያን። ክሳዕ መፈጸምታ ዕለተ ስርሒት ፈንቅል 16 ለካቲት ማለት እዩ፣ ብወገን ሰራዊት ደርግ ክንደይ ዝኣክል ሰብኣዊ ክሳራ ኣጋጢምዎ? እሱ ኸዓ 18,000 ሰብኣዊ ክሳራ እዩ ኣጋጢምዎ እያ እታ መልሲ። ሴም። ሓራይ። ካልኣይ ሕቶ፣ ብ11 ለካቲት ህዝባዊ ሰራዊት ናቫል ቤዝ ንምሓዝ ኣብ ዘካየዶ ደማዊ ውግእ ኣማስዩ ንናቫል ቤዝ ሙሉእ ብሙሉእ ኣብ ዝተቖጻጸረሉ ክንደይ ዝኣኽሉ ወተሃደራት ማሪኹ? ኣብታ መዓልቲ ዝተማረኹ ክልተ ኣዘዝቲ ኸ ማዕርጎም እንታይ ነበረ? ማዕረግ ናይቶም ክልተ ኣዘዝቲ ብሪጋደር ጀነራል እዩ ነይሩ። ዝማረኾም ከዓ 2,500። ክልተ ነጥቢ ረኺብካ ኣለኻ። እቲ ንናቫል ቤዝ ንምሓዝ ዝተኻየደ ርብርብ ኣምሳይኡ ሙሉእ ብሙሉእ ናቫል ቤዝ ምስ ተቖጻጸርዋ 1,000 ወተሃደራት እዩ ተማሪኾም። እዚኣ ኣይመለስካያን፣ እታ ክልተ ብሪጋዴር ጀነራላት እዮም ዝበልካያ ግን ሙሉእ መልሲ እያ። ትፈልጦ ናይ ታሪክ ዳኻይ እምቦ እካና ኣለዎ ጸጋ ድንደስካ ቅርሲ ቀዳማይ ተደኻ ባሕሪ ተደኸ ሎሚ ምስ ምላድ እዛ ጸሓይ ኣነ ኣናልኦ ጸይንካ ሒዝካያ ናይ ተጋዳላይ ቀባትካ ይዘከሩ ጋማ ናጽነት ክኣስሩ መቑሕና ኹራድ ሰበሩ። ኣይ፣ ላይ፣ ኣይ። ከርስኻ ሰላም ጎሲዑ፣ ማዕበል እሳት ሃዲኡ፣ ኩሉ ከም ሎሚ ከይኮነ፣ ምርሃው ከይበለ ትድነ፣ ምስሊ 90 ናፊቐዮ፣ ምስ ብጾትካ ዘሕለፍካዮ፣ ምስሊ ወጽንዓት ትማሊ፣ ውዕሎን ጽንዓትን እቶም ገድሊ፣ ተድሀ ባሕሪ ተድሀ፣ ኣብቲ ማያትካ እዩ ዘሎ፣ ውዕሎን ጽንዓትን ጀጋኑ፣ እዚ ምልከ ላዕሉ። ኣብቲ 90 ፈንቅል ድብያ ኾይ ስጋለት ገጣን ጽርግያ ታንክታት ኣብ ርሑቅ ገጽሕያ ባሕሪ ዓይንኻ እንታይ ርእያ ዝባንካ ጨዲዱ ተኣምር ተኣምር ሰሪሑ ክወፅእ ዘራይ ዘይብሉ እንጥርቆ ጽንዓት። ዝከታተል ነቱ እውን ዝረድ እኔርካ እንዲኻ ናብቲ ክርብስ ጥምትን ፈጣን ኣቸልስ ብጅግና ደሙ ከፍስስ። ከርስኻ ሰላም ጎሲዑ፣ እቲ ማዕበል እሳት ሃዲኡ፣ ኩሉ ከም ሎሚ ከይኮነ፣ ብርሃው ከይበለ ትድነ። ምስሊ 90 ናፊቐዮ፣ ምስ ብጾትካ ዘሕለፍካዮ፣ ምስሊ ወጽንዓት ትማሊ፣ ውዕሎን ጽንዓትን እቶም ገሊ፣ ተድሀ ባሕሪ ተድሀ። ኣብቲ ማያትካ እዩ ዘሎ፣ ውዕሎን ጽንዓትን ጀጋኑ፣ እዚ ምልክ ላዕሉ። ኣብቲ 90 ፈንቅል ድብያ ሆይ ስጋለት ቀጣን ጽርግያ። ታንክታት ኣብ ርሑቅ ገጽሕያ፣ ባሕሪ ዓይንኻ እንታይ ርእያ? ዝባንካ ጨዲዱ ተኣምር፣ ተኣምር ሰሪሑ ክወፅእ። ዘራይ ዘይብሉ እንትርፎ ጽንዓቱን እምነቱን ዝረድ። እኔርካ እንዲኻ ናብቲ ክርብስ፣ ጥምትን ፈጣን ኣቸልስ፣ ብጅግና ደሙ ከፍስስ። ባሕሪ ኣታ ባሕሪ፣ ተደኸባ ባሕሪ፣ ዛንታ ኣሎ ከርስኻ፣ ታሪኽ ተምሳብ ሕድሪ። ማዕረ ክምር ኣድካ፣ ሚዛን ዝህብ ክብሪ፣ መዋዕል ዘውፀረ፣ ናይ ዘመናት ዕምሪ። ኣብ 77፣ ኣብቲ ጽንኩር ወጥሪ፣ ኣብቲ ጨው ሳሊና፣ ናብ መስዋእቲ ወፍሪ፣ ጅግና ተጋዳላይ፣ ኣብ ባርዕ ትድብል፣ ተደኸባ ባሕሪ፣ ቁሩብ ከ እንታይ ትብል? ኣለኒ፣ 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 ዝኽተለ ማይ ኣለኒ፣ ባሕሪ ገለ እንተበለኒ። ከመይ ነበረ ባሕሪ ትውዕሎ፣ ጅግና ኣብ ሳሊና ክጓዝ እንከሎ፣ ዕምቆት ቅያኻ ሎሚ ተዛርብ፣ ብሽግ ሓርነት ሎሚ ይነበብ። ከመይ ነበረ ባሕሪ ትውዕሎ፣ ጅግና ኣብ ሳሊና ክጓዝ እንከሎ፣ ውዕሎ ገርግሱ ኣብ ርእሲ ምድሪ፣ ዘመን ኣሎ ዝኽሪ። ሓራይ፣ ናብ ሳልሳይ ሕቶና ቅድሚ ምኻድና፣ ሚልክያስ፣ ናይ ኣርት ተምሃራይ ዲኻ ዋላ ናይ ሳይንስ? ሳይንስ። ናይ ሳይንስ። ኣብ ታሪኽ ፍሉይ ፍትወት ስለ ዘለካ ወይ ተገዳስነት ስለ ዘለካ ዲኻ ትወዳደር ዘለኻ? ኣነ እዚ ታሪኽ ኤርትራስ መብዛሕትኡ ሰብ ክፈልጦን ብኡ ክሕበሮን ስደሊ መርኣያ ክኸውን ኣብዚ ውድድር ኣትየ ኣለኹ። እዋ፣ ኣጣቕዕሉ። ኣብ ዝኾነ ዓውዲ ተመሃር፣ ኤርትራዊ ክሳብ ዝኾንካ ታሪኽካ ክትፈልጥ ኣለካ ማለት እዩ። እዎ። ሓራይ። ናብ ሳልሰይቲ ሕቶ ከነብል ኢና። ሰራዊት ህዝባዊ ግንባር ንሰራዊት ጸላኢ ኣብ ዝተዳኸመ ባይታ ንምውራድ ናይ ደባይን ተንቀሳቓስን መጥቃዕትታትን ወተሃደራዊ ስርሒታቱን ዝያዳ ኣነጣጢፍዎን ኣስፊሕዎን ኣብ ዝነበረሉ ግዜ፣ ኣብ 1987 ኣብታ ዓመት ጥራይ ክንደይ ዝኣክል መጥቃዕትታት ኣካይዱ? 170። 170። ሙሉእ መልሲ። ሓራይ። ሰናይ ተስፋ ኣለም። ናብ ሕቶና ዶ ክነብል? ሓራይ። ድሕሪ ስርሒት ምድምሳስ ናደው እዝ፣ ስርዓት ደርግ ብዝሓደሮ ከቢድ ራዕድን ተስፋ ምቑራጽን፣ ብ31 መጋቢት 1988 ኣብ ዝጸውዖ ህጹጽ ኣኼባ እንታይ ኣዋጅ ኣውጺኡ? ኣጆኻ። ግዜ ኣኺላ ኣላ። ድሕሪ ስርሒት ምድምሳስ ናደው እዝ፣ ስርዓት ደርግ ብዝሓደሮ ከቢድ ራዕድን ተስፋ ምቑራጽን፣ ብ31 መጋቢት 1988 ኣብ ዝጸውዖ ህጹጽ ኣኼባ እንታይ ኣዋጅ ኣውጺኡ እያ ትብል ነይራ እታ ሕቶ። እዋን ሓደጋ ድንጋገን ኣዋጅ ክተትን እዩ ኣውጺኡ ነይሩ። ሕራይ ናኦድ ከሰተ፣ ንዓመታ ኣብ ሳዋ ቡያ ከነካይድ ኢና። ሽዑ ኸ ክትወዳደር ዲኻ? ኢንሻላ። ሓራይ። እሞ ናብ ሳልሰይቲ ሕቶ ከነብል ኢና። ድሕሪ ሻምናይ ወራር ኣብ 1985 ክሳብ 87 ስርዓት ደርግ ዓበይቲ ወተሃደራዊ ወፍርታት ከካይድ ዘይከኣለሉን ህዝባዊ ሰራዊት ናብ መድረኽ ስትራቴጂያዊ መጥቃዕቲ ከሰጋግሮ ዘኽኣሎን ምኽንያት እንታይ ነይሩ? ህዝባዊ ሰራዊት ሙሉእ ሓይሊ ደሊቡ ስለ ዝነበረ፣ ኣብ ምክልኻል ስለ ዝነበረ፣ ኣብ ምክልኻል ዓሪዱ ስለ ዝነበረ፣ ደርግ ድማ ኣብ ምጥቃዕ ስለ ዝነበረ ሙሉእ ሓይሉ ተዳኺሙ እዩ ነይሩ። ህዝባዊ ሰራዊት ዝኣኽሎ ሓይሊ ደሊቡ ስለ ዝነበረ ናብ መጥቃዕቲ ዝሰጋገረሉ እዋን ኢሉ ስለ ዝሓስብ። ግዜ ኣለካ? ግዜ እውን ኣኺላ ኣላ። እታ ሕቶ ድሕሪ ሻምናይ ወራር ካብ 1985 ክሳብ 87 ደርግ ዝኾነ ተበግሶታት ናይ ወይ ወፍርታት፣ ወተሃደራዊ ወፍርታት ኣየካየደን። ብኣንጻሩ ከኣ ህዝባዊ ሰራዊት ካብ መድረኽ ጃላነት ናብ መድረኽ መጥቃዕቲ ተሰጋጊሩ። እዚ ዝኾነሉ ምኽንያት ከኣ ሰራዊት ህዝባዊ ግንባር ንሰራዊት ጸላኢ ኣብ ዝተዳኸመ ባይታ ንምውራድ ናይ ደባይን ተንቀሳቓስን ወተሃደራዊ ስርሒቱ ኣዝዩ ኣበሪኽዎ ስለ ዝነበረ፣ ኣነጣጢፍዎን ኣስፊሕዎን ስለ ዝነበረን እዩ። እታ መልሲ። ሴም። ኣቤት። ከመይ ኣለኻ? ቤላ፣ እግዚኣብሔር ይመስገን። ክሳብ ሕጂ ዝለዓለ ነጥቢ ንስኻ እዩ ዘለካ። ከመይ ይስምዓካ ኣሎ? ክዕወት እየ ትብል ዶ? መዕረፍትና ከምኡ። ኦ፣ ንሕና ደኣ ከምኡ ንሓስብ እንታይ ደኣ። ከምኡ ትሓስብ። ዘፍርሓካ ኣሎ ድዩ ካብዚኦም ተወዳደርቲ? ደሓን እዮም፣ ዓቕሚ ነብሲ እዮም። ዓቕሚ ነብስኻ እዮም። ሓራይ። ህዝባዊ ግንባር ኣብ ልዕሊ መንጠር እዝ ድሕሪ ዘካየዶ መጠነ ሰፊሕ መጥቃዕቲ፣ ስርዓት ደርግ ዝወሰዶ ፍሹል ዓቕለ ጽበታዊ ስጉምቲ እንታይ ነይሩ? ኣጆኻ። እቲ ፍሹል መጥቃዕቲ እንታይ ነይሩ? ኣብተን ሓራ ዝኾና ወይ ኣብተን ሰላማውያን ሰባትሲ ከም ዝተኣሽሙ ፈቲኑ፣ ምጭቕጫቕ ፈቲኑ ወይ ከዓ ንዖም ከበሳብሶም ፈቲኑ፣ ግን ህዝባዊ ግንባር ሽዑ ኣብኡ ስዒርዎ። ብርግጽ ህዝባዊ ግንባር ስዒርዎ እዩ። እታ መልሲ ግን ኣይረኸብካያን ዘለኻ። እታ ሕቶ፣ ህዝባዊ ግንባር ኣብ ልዕሊ መንጠር እዝ ድሕሪ ዘካየዶ መጠነ ሰፊሕ መጥቃዕቲ፣ ስርዓት ደርግ ዝወሰዶ ፍሹል ዓቕለ ጽበታዊ ስጉምቲ እንታይ ነይሩ እያ ትብል ነይራ። ንመበል 102 ኣየር ወለድ ሰራዊቱ ብስቱር ኣንቀሳቒሱ ብድሕሪት ኣፍዓበት ክኣቱ እዩ ፈቲኑ። እዚ ኸኣ ፍሹል ወፍሪ እዩ ነይሩ። ሕራይ፣ ሰሰለስተ ሕቶ ተሓቲትና ኣለና። ናብ ራብዓይን መወዳእታን ሕቶ ኢና ከነብል። ሚልክያስ፣ ገለ ካብቶም ኣብ ስድራ ቤትካ ዝርከቡ ኣባላት ብዛዕባ ዝኽሪ ናይ ፈንቅል ዝበሉኻ እንተሎ ኣዕልለና። ከምቲ ዓንቶይ ዝበልኩኻ ንእሽተይ ስለነበርኩስ ብዙሕ ኣይዝክሮን እየ። ኣይዝክሮን እያ። ጽምብላት ናይ ፈንቅል ከ ትዝክሮ ዶ? እዎ። ክንደይ ጽምብላት ትዝክር? ክንደይ ጽምብላት ኣሕሊፍካ ኣለኻ? ኣነ ካብ ዝዝክሮ ማለት እዩ? እዎ። ንሓ ናይ ዘቀረባ እዋን 3 ዓመት ዝሓለፈ። 3 ዓመታት። ትፈትዎ ንጥፈታት እንታይ ኣሎ? ኣብ ፈንቅል ማለት እዩ? እዎ። ኣብቲ ኤግዚቢሽን ሲ እቲ ታሪኻዊ ቦታታት ከይድካ ምርኣይ ማለት እዩ። ጽቡቕ። ሰሚዖምኹም ኣለዉ፣ ኣብዚ ኣለዉ መሓደርቲ ክገብሩ እዮም ከምኣ። ሓራይ። ናብ ራብዓይ ሕቶ፣ ናብ ናይ መወዳእታ ሕቶኻ ከነብል ኢና። ምትሓዝ ናቫል ቤዝ ብወተሃደራዊ መዳይ ክረአ እንከሎ ከመይ ይግለጽ? ጆኻ? ተረዳእትኒ። ምትሓዝ። ሰዓት ኣኺላ ኣላ። ምትሓዝ ናቫል ቤዝ ብወተሃደራዊ መዳይ ክረአ ከሎ እንታይ ማለት እዩ ወይ ከዓ እንታይ ይግለጽ እንድያ ነይራ? ናቫል ቤዝ ወተሃደራዊ መዓስከር እዩ ነይሩ። ነዚ ወተሃደራዊ መዓስከር ቀንዲ መደበር ሓይሊ ባሕሪ ኢትዮጵያ ስለ ዝነበረ፣ ምትሓዝ እዚ ወተሃደራዊ መዓስከር ከዓ ከም ምብቃዕ ውግእ ምጽዋዕ እዩ ዝሕሰብ። ሕራይ። ሰናይ ተስፋ ኣለም። ሰናይ፣ ኣብ ባጽዕ ዘለዉ ታሪኻውያን ቅርስታት፣ ቅርሳውያን ቦታታት ኬድካ ትፈልጥ ዶ? ኣበይ ኣበይ ኬድካ ኣለኻ? ኣብ መስጊድ ሰሓባ እየ ከይደ ኣነ። መስጊድ ሰሓባ፣ ካልእ ከ? ታሪኻዊ ቦታታት? ኣይከድኩን። ኣይበጻሕካን ዘለኻ? ትፈልጦ ከለካ ዶ? ክትከዶ ትደሊ? ክትሪኦ ትደሊ? ኣነ ካብዚ ክርእየን ደልየ ነበርኩ ስሳ እያ፣ እቲኣ ደሊኻ ርእየ። ብዛዕባኣ ትፈልጦ እንታይ ኣሎ? መስጊድ ሰሓባ ከም ዝፈልጦ እቲ ናታ ዳይሬክሽን፣ እቲ ኣሰራርሓ ከም ናይ ካልኦት ኣንፈት ደይኮነስ ናብ ካልእ ኣንፈት ከም ዝኾነ፣ እቲ መጀመርታ ከዓ እቲ እስላም ናብ ኤርትራ ክኣቱ ከሎ ከምቲ ካልኦት ብውግእ ብዝኾነ ናይ ሴፍ ውግእ ዘይኮነስ ብሰላም ከም ዝኣተዉ፣ ሕራይ ኢሎም ከም ዝተቐበልዎም ይፈልጥ ማለት እዩ። ጽቡቕ። ሓራይ፣ እሞ ናብ ራብዒት ሕቶ ዶ ከነብል? ካብ 8 ለካቲት ኣትሒዙ ኣብ ዝተኻየደ ውግእ ምሕራር ከተማ ምጽዋዕ፣ እቲ ውልዶ ሓይሊ ባሕሪ ህዝባዊ ሰራዊት እንታይ ዓይነት መጓዓዝያ ይጥቀም ነይሩ? ፈጣናት ጀላቡ። ሙሉእ መልሲ። እቲ ውልዶ ሓይሊ ባሕሪ ሰራዊት ኤርትራ፣ ህዝባዊ ሰራዊት ሒዝዎ ዝነበረ ዕጥቂ ኣብ ሓይሊ ባሕሩ ፈጣናት ጀላቡ ጥራይ ሒዙ ነይሩ። እዚአን ፈጣናት ጀላቡ ሒዙ እዩ ከዓ ምስቲኦም ዓቢ ሓይሊ ዝነበሮ፣ ብዙሓት መራኽብ ዝነበሮ ሓይሊ ባሕሪ ኢትዮጵያ ገጢሙ ስዒሩ። ሙሉእ መልሲ ረኺብካ ኣለኻ። ናኦድ፣ ራብዓይ ሕቶኻ ተዳሊኻ ኣለኻ? ሓራይ። ህዝባዊ ሰራዊት ነቲ ካብ ኩሉ ከባቢታት ባጽዕ ካብ ድፋዓቱ ተኸብኪቡ ኣብ ጥዋለትን ውሽጢ ባጽዕን ዝነበረ ሰራዊት ደርግ ብኸቢድ መዳፍዕ ከይሃርሞ ዝኸልከሎ ምኽንያት እንታይ ነይሩ? ሓደ ሰላማውያን ሰባት ኣብኡ ስለ ዝነበሩ፣ ንጸላኢ ድማ ነቶም ሰላማውያን ሰባት ኣብኡ ዘለዉ ንኸይሃሲ ኢሉ ናይ ደቃይቕ ግዜ ከም ዝሃቡ። ሙሉእ መልሲ። እቲ ምኽንያት ካብ ከባቢ ዕዳጋን ካልኦት ከባቢታትን ሃዲሙ ንጥዋለትን ውሽጢ ባጽዕን ዝኣተወ ብዙሕ ህዝቢ ስለ ዝነበረ፣ ህዝባዊ ሰራዊት ከበድቲ መዳፍዕ ክጥቀም ኣጸጊምዎ። ኣዘዝቲ ሰራዊት ከኣ ነቶም ሰላማዊ ህዝቢ ድፋዕ ገይሩ ክዋግኦም ወሲኑ ብምንባሩ እዩ ግዜ ሂቡ። ሴም ተስፋልደት፣ ራብዐይቲ ሕቶኻ እያ። ከመይ ጸኒሑ ውድድር? ፈቲኻዮ ዶ? ፈትዮ። ዓጊብካ? ዓጊበ። ሓራይ። ህዝባዊ ሰራዊት ብዘይካ ንመላእ ኤርትራ ሓራ ናይ ምውጻእ ቃልሱ፣ ንኢህወደግ ኣብ ማእከል ኢትዮጵያ ዘካይዶ ዝነበረ መጥቃዕቲ ንምጥንኻር ዝገበሮ ኣስተዋጽኦ እንታይ ነይሩ? ነይሩ፣ እቲ ሓገዛ ዝገብሮ ዝነበረ ሓደ እንታይ ነይሩ? እዚ ናይ መጥቃዕቲ ኣሶሳ ነይሩ። ነቶም ዝቃለስዎም ነበሩ፣ ነቶም ግንባር ኦሮሞ ንዖም ንክሕግዝ ኢሉ ገይርዎ። ኢንዘን ከኣ እንታይ ነይሩ? ንጸላኢ ኣብ ውሽጢ ከብዱ ኣትዩሲ ክሃርሞ ከም ዝኽእል ዓቕሚ ከም ዘለዎ ንኸርኢ ኢሉ ዝገበሮ ሓገዛት ነይሩ። ንሰራዊት፣ I mean፣ ንግንባር ኦሮሞ ከኣ ንክሕግዞም ኢሉ ብዙሕ ኣስተዋጽኦ ገብር ነይሩ። ምስኦም እውን ይስለፍ ነይሩ። መነ መን ተሰሊፎም ምስኦም? ክፍለ ሰራዊት 85 ኤን 74። 70። ሙሉእ መልሲ ረኺብካ ኣለኻ። ህዝባዊ ሰራዊት ብዘይካ ንመላእ ኤርትራ ሓራ ናይ ምውጻእ ንኢህወደግ እውን ሓጊዝዎ እዩ። ንሱ ኸኣ ሓደ መካናይዝድ ብርጌድን ናይ ኮማንዶ ቦጦሎንን ናብ ኢትዮጵያ ብምልኣኽ ኣብ ጎኒ ሓይልታት ህግወደግ ተሰሊፉ። ብ28 ግንቦት ከኣ ናበይ ኣትዩ? ናብ ኣዲስ ኣበባ ኣትዩ። ሕራይ እምበኣር ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ሓያል ዝኾነ ውድድር እዩ ክካየድ ጸኒሑ። እዚ ውድድር ቀዳማይ መድረኽ እዩ። ብሕጂ እውን ኣብ ዝመጽእ ዘሎ ክቕጽል እዩ፣ ክትከታተሉና ንዕድም። ንሎሚ ግን ኣብዚ ዛዚምና ኣለና። ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።